ሰላም ክቡራት ተኸታተልቲ ኣብ ዘለኹም ሰላም ጥዕና ፍቕሪ ሓጎስ ክህልወኩም እናተመነኹ ንሎምን ብሓድሽ ትሕዝቶ መፂናኩም ኣለና ሰላም ምክትታል ቅድሚ ግን ኣዝየ ዘመስግን እቶም ተተባብዑን ዘለኹም እቶም ሳብስክራይብ ዘይገበርኩም ከዓ ሳብስክራይብ ክትግብሩ ይሕመፀነኩም ሓቢርና ንመሃር ድማ ንዕዮ ማለት እዩ ኩሉ ግዜ ከምቲ ንብሎ ዶሽና ንመሃር ዘለና ንእግረ መንገድና ከዓ ካልእ ብዛዕባ ኮምፒተር ካፍቶ ኩሉና ስለ ዘለዎ በቲ መዓሙና ከዓ ሓቢርና ምምሃር ስለ ዝኾነ ብዛዕባ ኮምፒተር እውን ንእሽተይ ትምህርቲ ክንመሃር ኢና ስለዚ ኣብ ናይ ሎም መዓልቲ ሳልሳይ ክፋል እያ ትኸውን ዘለና ናይ ኮምፒተር ትምህርቲ ብዛዕባ እዞም ሚሞሪ ናይ ኮምፒተር ማለት እዩ ኣዝዮም ኣገደስቲ እዮም ክትፈልጦም ዘለና ማለት እዩ ብዛዕባኦም ንእሽተይ ክንብል ኢና ማለት እዩ ኣዞ ሚሞሪ ናይ ኮምፒተር ክልተ ዓይነት ኮምፒተር እንለዎም ሓደ እቲ ሃርድ ዲስክ ድራይቭ ይበሃሉ እንደን ሶሊድ ስቴት ድራይቭ ከዓ ትበሃላሉ ማለት እዩ ክልቲኣቶም እዚኦም እንታይ እዮም እዚኦም ክልቲኦም እንታይ ተባሂሉ ሚሞሪ ማለት ስፓይሸር ማለት እዩ ስፓይሸር ይትበሃል ስፓይሸር ንበሃል ሚሞሪ ስፓይሸር ንበሃል ንእግረ መንገደይ ቃላት ከነዋህል ስለ ዘለና ማለት ስፓይሸር ማለት እቲ ሚሞሪ ስፓይሸር ንበሃል እንደዛ መፂና እቲ ኣብ ላፕቶፕ ክኾን ይኽእል እቲ ናና ማለት እዩ ኣብ ላፕቶፕ ክኾን ይኽእል እቲ ዳታይን ወዳ ፕሮግራሚንግ ንገብረሉ ወይ ዳ ቢትረብ ሲስተም ሊገን ማለት እዩ ከም ዊንዶውስ 7 ክኾን ይኽእል ዊንዶው 10 ናባልና እንብሎ ማለት እዩ ንሱ ሴቭ ዝኾነሉ እንታይ ይበሃል ወይ ሃርድ ዲስክ ድራይቭ ይበሃል ወይ ከዓ ሶሊድ ስቴት ድራይቭ ከዓ ይበሃል ማለት እዩ እዚ እንተዳ ኮይኑ ትርጉም ሕጂ እንታሽም እንታይ ፍልልዮ ከ እንታይ ትባሉ እዛ ሃርድ ዲስክ ድራይቭ ትበሃል ምንቅስቃስ ዘለዎ ሚሞሪ ኮይኑ ግን ምንቅስቃስ ኣለዎ እዚ ምንቅስቃስ ኣለዎ እዚ ናቱ ፎርታይል እንታይ ናቱ ፎርታይል ጥቕሚ እንታይ ሕዙሪ እንደገና ዓብ ሚሞሪ እውን ክኸውን ይኽእል ማለት እዩ እዚ ናቱ ታሽሙ ከዓ ናታይል ከዓ እንታይ ተባሂሉ ከዓ ዝሑል ቀልጢፋ ክባላሽ ይኽእል ማለት እዩ ሶ እዚ ሶሊድ ስቴት ከዓ እንታይ ትበሃል ተባሂሉ ከዓ እዚ ምንቅስቃስ ዘለዎ ማለት እዩ እቲ ናቱ ሚሞሪስ ይንቀሳቀስ ማለት እዩ ምስ ወላዕና ናታ ኮምፒተር ዝንቀሳቀስ ማለት እዩ ኣዞ ካልእ እዚ ምናልባት ውሕስነት ኣለዎ እንደገና ከዓ እዚ ከዓ ቅልጡፍ እዩ ማለት እዩ ብስእሊ መልክዕ ክንሪኦ ተዛኣ ኮይና ብሕፅር ዝበለ ኣብ ገላልፃታ ኣለና እቲ ሃርድ ዲስክ ድራይቭ ዝበሃል ላንግሳሚ ማለት ጉንስቲግ ሕሱሪ ፊሊሽ ፓይሸር ከዓ ብዙሕ ቦታ ክሕዘልና ይኽእል ማለት እዩ እዚ ሶሊድ ስቴት ድራይቭ ዝበሃል ከዓ ሽኔል እዩ ዘ ሽኔል ቶለረ ቬኒጋ ስፓይሸር ፖዳስ ክላሸ ገል ማለት እዩ ኣዞ ኣብ እንታይ ሽሙ ተጣሪእና እዚ እቲ ሃርድ ዲስክ ድራይቭ ክኸውን እንከሎ እዚ ማለት እዩ እዚ ሃርድ ዲስክ ድራይቭ ክኸውን እንከሎ እዚ ከዓ ሶሊድ ስቴት ድራይቭ እዩ እዚ ከም ዝኾነ ዓይነት ምንቅስቃስ ይብሉ ማለት እዩ እዚ ግን እዚ ሃርድ ዲስክ ድራይቭ ዝበሃል ግን እዚ ብዝንሪኦ ዘለና ሴክተር ወላ ካልእ ብዙሕ ኣስማት ኣሎ እዚ ብዙሕ ዓይነት ኣስማት ኣለዎ ዝኾነ ናቱ ኣስማት ኣለዎ ግን እዚ ይንቀሳቀስ ይዘውር እዩ ማለት እዩ ተዛ ዝዘውር ተዛ ኮይኑ ከዓኒ ውሕስነት የብሉን ደን ቅልጣፈ ከዓ የብሉን ቀልጢፉ እውን ክባላሾ ይኽእል ማለት እዩ ስለዚ ዝተሓሸ ኣይናይ ተባሂሉ እዚ ሶሊድ ስቴት ድራይቭ ማለት እዩ እዚ ሶሊድ ስቴት ድራይቭ ዝበለፀን ዝሓሸን እዩ እዚ ግን ውሕስነት ማለት ስለ ዝንቀሳቀስ እንታይ ይኾን ይባላሽ ይቀልጢፉ ምክንያቱ ሓንቲ ሓዳስ ማኪና ተገዚእ ክያስ ክልተ ዓመት 3 ዓመት ተዘውር ክያስ ከም ኩሉ ግዜ ሓደስ ኮይና ትነብርና ማለት እዩ ልክዕ ተተንቀሳቀሳ ማለት እዩ ተተንቀሳቀሳ እውን ክትበላሽ እያ ግን ከምቲ ትንቀሳቀስ ማኪና ኣይኩነት ማለት ልክዕ እዚ ከዓ ይንቀሳቀስ ማለት እዩ ብዙሕ ዓይነት ስታይል ብዙሕ ዓይነት ቅርፂ ኣለዎ ካብቲ ብዙሕ ግን ነዚ ሓደ እዚ እቲ ሶሊድ እቲ ሃርድ ዲስክ ድራይቭ ዝበሃል እዚ ይመስል ማለት እዩ ምናልባት ኣብ እንታሽሙ ተዛኪርና ከዓኒ ኣብ ጉግል ኣቲና ክንሪኦ ተጠቕመን ኣብ ጉግል ኣቲና ክንሪኦ ተጠቕመና እቲ ሃርድ ዲስክ ድራይቭ በሃል ከምዚ ዓይነት ማለት እዩ ንሪኦ ተሃሊና ከምዝሎ ሃርድ ዲስክ ድራይቭ ከምዚ ዓይነት እውን ኣሎ ብዙሕ ዓይነት ታሽሙ ኣሎ ማለት እዩ ብዙሕ ዓይነት ስታይል ኣሎ ዋጋቱ ከዓ ከምዚ ንሪኦ ዘለና ማለት እዩ እዚ ሶሊድ ስቴት ድራይቭ ተጣሪእና ከዓ ከምዚ ዓይነት ስታይል ዘለዎ ማለት እዩ ከምዚ ዓይነት ስታይል ዘለዎ ብዙሕ ዓይነት ስታይላታት ኣለዉ ከምዚ ዓይነት ከዓ ሶሊድ ስቴት ድራይቭ ከዓ ይበሃል ማለት እዩ እዚ እንተዳ ኮይኑ ሕጂ ኣብ ኮምፒተርና ኣበይና ንረኽቦ ንዝብል ከዓ ኣብ ኮምፒተርና ኣበይና ንረኽቦ ንብል ኩሉ ግዜ ኩሉ ግዜ ንብሎ ዝኾነ ዓይነት ኣብ ኮምፒተርና ኣብ ኮንትሮል ፓነል ኢና ንመርፅ ኣብ ናይ ሰርች መግበሪ ኮንትሮል ፓነል ኢና ተፀዊዕና ከምዚ ዓይነት ሎጎ እንተመፅያትና ሲስተም ሽቶየር እንትዘሎ ኮንትሮል ፓነል በትናቱም ቋንቋውን ክኾን ይኽእል ግን ሎጎ ኣይፈላለኒ ከምዚ ዓይነት ክፀንሓና ሽዑ ነዚኣ ምስ ወላዕናያ ከምዚ ኢሉ ክመፀና እዩ እዚ ካታጎሪ ተቐይርና ስለዚ ከምዚ ኮይና ክፀንሓና ማለት እዩ ሕጂ ከምዚ ኮይኑ ምስ ፀንሓና ንሕና ንጥቀመሉ ነገር ኣበታል እዚ ክፈላለ ይኽእል እዩ እንደገና ከምዚ ክንገብሮ ንኽእል ኢና ተደሊና ከምዚ ክንገብሮ ንኽእል ኢና ዝደለና ዓይነት ስታይል ክንገብሮ ንኽእል ኢና ኣዞ ከምዚኣ ዝብለኩም ዘለኹ ኣብዚኣ ኮንትሮል ፓነል ኢልና ምፅዋዓን ኣብዚኣ ክትመፀልና ሽዑ እዚኣ ምስ መፀት ልክዕ
أبي نبل أبزي دايكونس أبزي أموت هذا اللي فبندن توللا أبزي أكليك نقبل أدو قد مزاوز كليك مالا نالا تابس قد كليك مالا نابتدلين هذا لنا كمبيوتر أبي كل رقم خمسة لنا تي هارد ديسك درايف ولا سوليد ستيت درايف بلدو لا مثلا أبزي سيستم زي شرايط دلو أبزي أكليك نقبل مالتي أبزي كليك مس قبل ناشو أبزي في باند ما أدمنستريت ما محدنا يتا كمبيوتر وانا يتا كمبيوتر مالتي أزو أبات نتو أبزي مستوقنا كم زغ مسألناي سوري كلتا جي تويقيا أب سيستم انفورميشن تويقنا أبزي أنا أبزي كلا إزلا كمبيوتر مانجمنت ولا أبزي كليك غير لازم كليك ملكت غير لازم لغو كمبيوتر مانجمنت ولا أبا كلتا جزي كليك نقبل أبزي كلتا جزي كليك مسيبرنا عندنا شعو أبزنا عناصر أبز لنا ديسك لنا بزنا نتقمن له سيستم تلسل دلو بمولو مالتي يوم بمولهم سكابز ديفايس مانجر بدلو بمولو زنا نتقمن له معك مزين نقول مالتي جن نحجي جن نهانا تأثرج تدلها تمغزن تدلنا تلزلا ديسكي مانجمنت تدلها أبا كليك نقبل حجيك بقى كليك مسقبرنا كم زغمز أنا مالتي مالبات نزي كم زغيرنا أبزي كنا عبينا غلنا أمز غيرنا تزي كوين أبزي ماكسمايز نقبل مالتي كم زغيرنا أبينا أبزي كورينا شعو ديسكي زيرو تبدلها أنت أرينا بيزك مالتي 455 جيجا بايت تبل زلها كا ناتي ميمور مالتكم مخانو تهاد ديسك دايف ناتيك مخوم مخانو إيه نقرن اللو مالتي ديسك نول تدعاليا حانت خمزلا تزغلس مالتي كوكوزر حاجة كلتا نوالا تخاق حاجة كلتا نوالا كلتا خمزلو حاجة تايلو كلتا خمزلو مالت نوالا يغسل مالتي بحثر زبالاقن ازي اب كمز قرنا هورينا غالينا اب تليفون نادم ما منابات اب زيا اكسبلور لنا طويقنا ابز اتينا ابز ديس بيس تبزلو ابز ديس بيس تبزلو اتينا ابز مساعدنا شعو ابز ويندو سي تبزلا قالي 455 جيجا بايت زلاتا ازي امالتي ازي ام خوانا قات ناتي هارد ديسك كا اذا ابز ندري دلنا سيري از مخانو قا نا يغلص ينغرالو بقل زمن منقدي كنرغبو نخيلنا مالتي امو داتا كل زدلي كم عينت تمرتات من كمبيوتر تقمنا يزبلكم كم كفتني سخاتكم كا اذا channelي شير تدايلكم ما اذا سبسكرايب غيركم كا ابزي لرن سايت مكوني لكم اتكم ذا شير تدايلكم كا داس مبلن مالتي ابزي بزح نغير كنمهارن نخل تقمنا يزبلنا بزعبا كمبيوتر كخون نخل بزعبا قانقانا تكنيا كخون نخل بزعبا انفستيرن مالت بزعبا وفر اب غزار سنا زبل مالتي كون زخون وفري زبل كوميتات من تقمنا يزبلنا اب channel نزرغحنا سراتكم كاواتكم زي فلوت حوادنا شركه بلوغا يمحسنكم مالتي بسترفه كن اذا كنترول بانل تبزلا ازيا كريانا مالت بزح سلايت لنا ذا كنترول بانل سيستم ان زي شرايط زي نتورك انترنت هادو هاردوير ان ساوند دولو بروجرام انو زي مملو مالت بمعالت مبغزيم كريمنا زي سيستم ان زي شرايط ابزي جنبيرنا لنا ازب بعقمنا كريهم فتينا حابنا نمار حابنا دمان عوي زلزلو بسترفه سلام كني ابزلوغمو سامي زي مسكن مسافي ستلس تقاتلكمني